ሴልፎንኩም ሎሚ ጽቡቕ ብዙሕ መጽሓፍ ቅዱስ እርኢ ኣለኹ። ክብሪ ንኣምላኽ። ሃሌሉያ። ክብሪ ንኣምላኽ ይኹን። እቲ ቅብኣት ይስምዓኒ ኣሎ መጽሓፍኩም ሓፍ ምስ ኣበልኩም። ክብሪ ንጎይታ። ሓፍ ነብሎ መጽሓፍ ቅዱስና። እዚ መጽሓፍ ቅዱስ እዚ ናተይ እዩ። እቲ ኣብኡ ተጻሒፉ ዘሎ ኩሉ ድማ ቃል ኣምላኽ ከም ዝኾነ ብምሉእ ልበይ ይኣምኖ እየ። ኣሜን። ኣብኡ ከለና ኮፍ ከይበልና ሓፍ ኢልና ከለና ንኽብሪ ጎይታ ካብ መልእኽቲ ያዕቆብ ቀዳማይ ምዕራፍ ቀዳማይ ጥቕሲ ዘሎ ከነንብቦ ኢና። ያዕቆብ ምዕራፍ 1 ካብ ጥቕሲ 1 ጀሚርና። ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ። ያዕቆብ ንርእሱ እንታይ ኢሉ ጽዋዕ ኣሎ? እስከ ዓበሉ እንታይ ኢልዋ? ናይ ኣምላኽ እንታይ? ባርያ። ኣንታ ባርያ በሉ። ሎሚ ነቢየ፣ ሃዋርያየ፣ ፈሲሐ፣ በዓል ገንዘብየ እዩ ዘሎ። እቶም ቀዳሞት ክዛረቡ ከለዉ ግና እንታይ እዮም ዝብሉ ነይሮም? ኣነ እንታየ? ባርያየ፣ ባርያየ እዮም ዝብሉ። ስለዚ ያዕቆብ እቲ ዝዓበየ ሃዋርያ፣ ሓዉ ንጎይታና የሱስ ክርስቶስ ዝኾነ ኣዝዩ ዘደንቕ ሰብኣይ ክጽሕፍ ከሎ፣ ኣነ ያዕቆብ ናይ ኣምላኽን ናይ ጎይታና የሱስ ክርስቶስን ባርያ፣ ነቶም ፋሕ ኢሎም ዘለዉ 12 ነገድ ሰላም ይብሎም ኣሎ። ኣሕዋተይ፣ በበይኑ ዝኾነ ፈተና እንተበጽሓኩም ንኹሉ ከም ሓጎስ ቁጸርዎ። እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩምሲ፣ ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ፣ እታ ትዕግስቲ ፍጹም ግብሪ ይሃልዋ ይብለና። እዚ መልእኽቲ ያዕቆብ ጸሓፊኡ ያዕቆብ እዩ ጽሒፍዎ። ክጽሕፎ ከሎ ኸዓ ናብቶም ኣብ ኩሉ ቦታ ፋሕ ኢሎም ዝነበሩ ቅዱሳን እዩ ጽሒፍዎ። እዞም ኣብ ኩሉ ቦታ ፋሕ ኢሎም ዘለዉ ዝነበሩ በቲ እዋንቲ ብምኽንያት ስደት፣ ብምኽንያት መከራ፣ በቲ ዝበጽሖም ዝነበረ ስቓይ ካብኡ ክሃድሙ ኢሎም ፋሕ ዝበሉ ከም ዝኾኑ ኣብዚ ቃል እዚ 12 ነገድ ኢሉ ኣሎ። እቶም 12 ነገድ ደቂ እስራኤል እብራውያን ከም ዝኾኑ፣ ንሱ ጥራይ ዘይኮነ፣ እቲ ቃል ብምሉኡ ከነንብቦ ከለና ሰብ እብራውያን ጥራይ ዘይኮኑ ኩሎም ንጎይታ ዝተቐበሉ ናይ ጎይታ ዝኾኑ ካብ ህዝብን ኣህዛብን ዝኾኑ ንኹሎም እቲ መልእኽቲ ከም ዝጸሓፎ ኢና ንግንዘብ ማለት እዩ። ኣብዚ ክጽሕፍ ከሎ ነቶም ኣብ መከራ ዘለዉ፣ ኣብ ስደት ዘለዉ፣ ኣብ ጭንቀት ዘለዉ፣ ብዝተፈላለየ ዓይነት ኩነታት ዝሓልፉ ዘለዉ ሰባት፣ ኣመንቲ ዝኾኑ ሰባት እዩ ጽሒፍዎ። ንኹሉ ሕጂ ዘርዚርና ክንዛረበሉ እቲ ግዜ እውን ኣየኣኽለናን እዩ። ግን ኣብ ውሑዳት ነጥብታት ኣትኲርና ክንዘራረብ ኢና። እቲ መጀመርያ ዝበሎ ሃዋርያ ያዕቆብ፣ ኣሕዋተይ፣ በበይኑ ዝኾነ ፈተና እንተበጽሓኩም ይብል። እቲ በበይኑ ዝኾነ ዝብል ሓረግ እንተርኢናዮ፣ እቲ በበይኑ ዝብል እቲ ፈተና ኩሉ ሓደ ዓይነት ከም ዘይኮነ፣ ዝተፈላለየ ዓይነት ፈተና ከም ዝኾነ እዩ ዘርእየና። እቲ በበይኑ ዝብል ካብ ፖኪልዮስ ዝብል ናይ ግሪክ ቃል ዝተተርጎመ ኮይኑ፣ ክትርጎም ከሎ ኸዓ ብዙሕ ዝዓይነቱ፣ ዝተፈላለየ ዓይነት፣ ዘይመሳሰል ብዙሕ ፈተና ዝብል ትርጉም ዝሓዘ ምዃኑ ነስተውዕሉ። ናይ ኩላትና ፈተና እንሓልፎ፣ ብዙሕ ዓይነት ፈተና ከም እንሓልፍ፣ ብዙሕ ዓይነት ከኣ ንሳቶም ይሓልፉ ከም ዝነበሩ፣ በበይኑ ዓይነት ፈተና እናበለ ነቲ ፈተና ዓይነቱ ይገልጽ። ኣብቲ ቀዳማይ ክፍለ ዘመን ዝነበሩ ቀዳሞት ኣመንቲ ክርስቶስ ስለ እምነቶም ዝበጽሖም ዝነበረ ጸበባን ስደትን ማእሰርትን መግረፍትን ምግባት ገንዘቦምን ንብረቶምን ጥሜትን ጭንቀትን ግፍዕን ጸበባን በብዓይነቱ ዘይተኣደነ ፈተና ይበጽሖም ከም ዝነበረ መጽሓፍ ቅዱስ የዘንትወልና እዩ። ሃዋርያ ጳውሎስ ኣብቲ ንሰብ ቅዱሳን ዝጸሓፎ መልእኽቱ፣ ንቅዱሳን ቆሮንጦስ ዝጸሓፎ መልእኽቱ፣ ብዛዕባ ዝተፈላለየ ዓይነት ዝጾርዎ ፈተና እናጸብጸበ ጽሒፉሎም ኣሎ፣ ክምዕዶም ከጸናንዖም ከሎ። ኣብ ካልኣይ ቆሮንጦስ ምዕራፍ 11፣ እቲ ዝበርትዐ ፈተና ንቤተ ክርስቲያን ንኣመንቲ ብመንግስቲ ዝመጽእ ፈተና ኣይኮነን፣ ወይ ብደገ ብቤተሰብ ዝመጽእ ፈተና ኣይኮነን። እቲ ብርቱዕ ፈተና ወይ ኣብ ርእስና ዝወርደና እተፈላለየ ነገር ኣይኮነን። ንቤተ ክርስቲያን ንምእመን ዝበጽሖ ዓቢ ፈተና ካብ ቤተ ክርስቲያን ውሽጢ ዝለዓል ፈተና እዩ። እታ ቀዳመይቲ ቤተ ክርስቲያን በጺሕዋ ዝነበረ ብድሆ ኣብ 320 ዓመተ ምህረት እቲ ዝመጻ ዘናውጽ ፈተና ካብ ውሽጢ እዩ መጺዋ። ካብ ውሽጢ ማሕበር ኣርዮስ እዩ ተላዒሉ። ኣርዮስ ማለት ከኣ ሰባኺ ናይ ወንጌል ዝነበረ እዩ። ኣርዮስ ሓያል መምህር እዩ ነይሩ። በዚ ናይ ሕጂ ዘራርባ ቅቡእ እዩ ነይሩ። ተቐብአ። ብዙሕ ነገራት ክገብር ዝኽእል ሓያል፣ ብትምህርቱ ዘደንቕ ሰብኣይ እዩ ዝነበረ። ግና ካብቲ ሓቂ ዘንቢሉ ነታ ማሕበር ኣምላኽ ዘናወጸ ሰብኣይ፣ ኣዝዩ ዘስግእ ኩነታት እታ ማሕበር ክትበጽሕ ዝገበረ፣ ተፈራኸሻ ፋሕ ክትብል ከም ዘይነበረት ክትከውን ሰይጣን ዘዕጠቖ ሰብኣይ፣ ሰይጣን ልቡ ዝወሰዶ፣ ሓሳቡ ዘሸፈቶ እዩ ነይሩ ኣርዮስ። እቲ ቅድም ዝኣመኖ እምነት ጠሊሙ ናብ ካልእ ገጹ ዝኸደ፣ ንየሱስ ክርስቶስ ወዲ ኣምላኽ ኣምላኽነቱ ዝኸሓደ ሰብኣይ እዩ። የሱስ ክርስቶስ ኣምላኽ ኣይኮነን፣ ሰብኣይ ኣምላኽ እተለጠፎ፣ ሰብ ኮይኑ ኣምላኽ እተወሰኾ እምበር ኣምላኽ ኣይኮነን እናበለ ዝመሃሮ ትምህርቲ ሕጂ እውን ልሒኹ ኣብ ዝተፈላለየ ቦታ ንሰምዖ ዘለና ትምህርቲ ናይ ኣርዮስ ትምህርቲ ኣሎ ሕጂ እውን። ስለዚ ኣብ 320 ቆንስጣንጢኖስ ብናቱ ወጻኢ ብገንዘቡ ንጉስ ናይ ሮማ ስለ ዝነበረ ገንዘቡ ከፊሉ ንኹሎም ምሁራት ናይ መጽሓፍ ቅዱስ ኣብ ኒቅያ እተባህለ ክእከቡ እሞ ነዚ ሕቶ እዚ ምላሽ ክህቡ፣ እንታይ እዩ የሱስ ክርስቶስ ኣምላኽ ድዩ ወይስ ኣምላኽ ዝተወሰኾ ሰብ ድዩ? ከመይ ዓይነት እዩ? መጽሓፍ ቅዱስ እቲ ሓቂ እንታይ እዩ ዝብል ኢሎ ነዚ ሕቶ እዚ ክምልስዎ ንኹሎም ቅዱሳን ኣኪብዎም ኣብ 324 ዓመተ ምህረት። ስለዚ ኩላቶም ተኣኪቦም ነቲ ቃል ኣምላኽ ምስ መርመርዎን ምስ ኣጽንዕዎን ኣብ ሓደ በጺሖም። ንሱ ድማ የሱስ ክርስቶስ ወዲ ኣምላኽ፣ ንሱ ፍጹም ሰብ፣ ፍጹም ኣምላኽ እዩ ኢሎም ንኣርዮስ በታ መዓልቲ እቲኣ ዘወገድሉ፣ ዘወገዝሉ፣ ኩሉ ትምህርቱ ትምህርቲ ሓሶት ምዃኑ ካብ ማእከል ዘባረሩሉ ግዜ እዩ ማለት እዩ። እታ ቤተ ክርስቲያን ተረጋጋእትሉ፣ እታ ቤተ ክርስቲያን ደው ዝበለትሉ፣ እቲ እምነት ክቕጽል ዝኸኣለሉ ኣብዚ ግዜ እዚ እዩ ማለት እዩ። ስለዚ ዝተፈላለየ ዓይነት ፈተና እዩ ዝመጽእ። ከም ኣመንቲ ዝመጸና ፈተና ማእለያ ይብሉን፣ ቁጽሪ የብሉን። ስለዚ ሃዋርያ ጳውሎስ ነዞም ኣብ ቆሮንቶስ ዝነበሩ ቅዱሳን እቲ ዝበጽሖም መከራ በብዓይነቱ ከም ዝኾነ ኣብዚ ምዕራፍ 11 ክዛረብ ከሎ እውን፣ እቲ ምዕራፍ 11 ካልኣይ ቆሮንቶስ ኬድና እንተንቢብናዮ፣ እቲ ዓቢ ፈተና፣ እቲ ዓቢ ብድሆ፣ ጳውሎስ ሃዋርያ ኣይኮንካን፣ ጳውሎስ ኣብዚ ቦታ ይብልካን፣ ዘድሓኖም፣ ወንጌል ዝሰበኸሎም፣ ዝመሃሮም፣ ናብ ጎይታ ዘምጽኦም፣ ካብ ጸልማት ናብ ብርሃን ዘምጽኦም ስክሕድ ኣቢሎም፣ "ሞ ጳውሎስ ሓንቲ ትፈልጥን ኢኻ፣ ምንም የብልካን" ኢሎም ካልኦት ባዕሎም ርእሶም ሃዋርያት ዝሸሙ ኣብቲ ማእከል ሃዋርያት ሓሶት ከም ተላዕሉ፣ ነቢያት ሓሶት ከም ተላዕሉ እሞ ንሃዋርያ ጳውሎስ ገንዘብ ክወስድ እዩ ዝመጽእ ዘሎ እምበር ከገልግል ኣይኮነን እናበሉ ዝኸሓድሉ እዩ። ብምሉእ እቲ ምዕራፍ 11 ከነንብቦ ንኽእል ኢና። ኣዝዩ ኣብ ዘስግእ ኩነታት ማሕበር ቆሮንጦስ ኣትያ ከም ዝነበረት ይነግረና። ድሓር እቶም ናይ ብሓቂ ኣመንቲ ግና ዝዋረድሉ፣ ናይ ብሓቂ ኣመንቲ ግና ዝነዓቑሉ፣ መስዋዕቲ ከፊሎም ንኣምላኽ ዘገልግሉ ዝድርበይሉ፣ ከም ዋጋ ዘይብሎም ዝቁጸሩሉ፣ እቶም ንኣምላኽ ዝደልዩ ዝፈርሁ ንኣምላኽ ከዓ ከም ዘይኮኑ ኮይኖም ዝጽፍዑ፣ ዝግፍዑ፣ ኣብ ማእከል ማሕበር ዝጽረፉ ዝኾኑሉ ግዜ እዩ ነይሩ። እቲ ቃል ክነግረና ከሎ ሓደ ከም ባርያ እንተገበረኩም፣ ጥቕሲ 20፣ ሓደ እንተወሓጠኩም፣ እንተወሓጠኩም ማለት መገባብሮ ረብሓ፣ ፕሮፊት ካባኹም እንተገበረ፣ መኽሰብ ናይ ንግዲ ነገር ዓይነት እንተወሓጠኩም ዝብል፣ ካባኻትኩም ኣዕሽዩ ዘረባ ገይሩሲ ገንዘብኩም ዝወስድ፣ ረብሓ ዝእክብ፣ ብጥዑምን ልዙብን ዘረባ እናገበረ ገንዘብኩም ዝወስድ፣ ሓደ እንተወሓጠኩም፣ መገባብሮ ረብሓ እንተገበረኩም፣ ሓደ እንተሓዘኩም፣ ሓደ እንተኾርዓልኩም፣ ሓደ ገጽኩም እንተጸፍዓኩም ትዕገስዎ ኢኹም ኢሉ። ዝተፈላለየ ዓይነት ፈተና፣ ባርያ ዝገብር፣ ዝውሕጥ፣ ዝሕዝ፣ ምኹራዕ፣ ምንዓቕ ዘለዎ፣ ጸርፊ ዘለዎ፣ ምጽፋዕ ዘለዎ፣ እዚ ኩሉ በብዓይነቱ መከራ ኣብታ ማሕበር ዝነበሩ ናይ ኣምላኽ ሰባት ይወርዶም ከም ዝነበረ እቲ ቃል ኣምላኽ ይነግረና። ቀጺሉ ብቲ ምዕራፍ ክንርኢ ከለና ሃዋርያ ጳውሎስ ብዛዕባ ኣብ ርእሱ ዝበጽሖ በበይኑ ዝኾነ ፈተና ክገልጽ ከሎ ድማ እንታይ ኢልዎም? ንሕና ድኹማት ኮይንና ከም ዝነበርና ብናይ ውርደት እብል ኣለኹ፣ ግና ኸበቲ ሓደ ካልእ ዝደፍረሉ ብዕሽነት እየ ዝብል ዘለኹ፣ ኣነ እውን እደፍር እየ። እብራውያን ድዮም? ኣነ ኸዓ። እስራኤላውያን ድዮም? ኣነ ኸዓ። ዘርኢ ኣብርሃም ድዮም? ኣነ እውን እየ። ኣገልገልቲ ክርስቶስ ድዮም? ከም ጽሉል እየ ዝዛረብ ዘለኹ። ብኹሉ ነገር ተዓቂነስ ሓልፎም እየ። እብራውያን ኢና እንተበሉ ኣነ እብራዊ፣ ውሉድ ኣብርሃም ኢና እንተበሉ ኣነ ዘርኢ ኣብርሃም ኣለኒ፣ ወዲ ኣብርሃም እየ። ኣይሁዳውያን ኢና፣ ኣነ ኣይሁዳዊ እየ። ናይ ክርስቶስ ኢና ድዮም ዝብሉ? ሕሉፍ ኣለኒ፣ ኣነ ናይ ክርስቶስ እየ። ክዛረበሉ ዘየድልየኒ ተዛርቡኒ ኣለኹም። ከም ጽሉል ዝዛረብ ኣለኹ። ዘጨንቕ ነገር እዩ፣ ክዛረበሉ ዘለዎ ነገር እዩ። ምኽንያቱ እታ ማሕበር ትሸተት እናበለት ናብ ካልእ ትሃጽጽ ስለ ዘላ ክድሕን ኣለዋ። ብዛዕባ ርእሱ መጎተ ሒዙ፣ ኣይ ሃዋርያን ኢኻ፣ ኣይ ኣገልጋልን ኢኻ፣ ኣምላኽ ኣይለኣኸካን። ኣምላኽ ዝለኣኾም እቶም ቀዳሞት 12 እዮም። ንስኻ ዳሕራይ ዝመጻእካ መንነትካ ኣይንፈልጥን ኢና ኢሎሞ። መን ምዃንካ ኣይንፈልጥን፣ ኣይንሰምዓካን ኢና ኢሎም። ብኸመይ ኢኹም ዘይትሰምዑኒ? ብኸመይ? ኩልኻትኩም ንስኻትኩም ሓሰውቲ ኢኹም። ንምንታይ ከምኡ ትገብሩ ከም ዘለኹም ከዓ ፈልጥ እየ ኢልዎም። ንኻልእ ንገንዘብ ንሃብቲ ፕሮስፔሪቲ ጋስፕል ዝሓዙ ሰባት ገንዘብ ንምውሳኽን ንርእሶም ንምዕባይን ዝሓስቡ እምበር ምንም ብዛዕባ እቲ ህዝቢ ዘይዓጦም ረብሓ ርእሶም ዝደልዩ ሰባት ስለ ዝነበሩ ክምጉቶም ከሎ መን ኢኹም ንስኻትኩም? እዚ ኩሉ ተዛሪቡ ምስ በለ ኣነ ከም ጽሉል እየ ዝዛረብ ዘለኹ። ኣነ በልጾም እየ። ብጻዕሪ ሕልፊ ኣሎኒ፣ ብማእሰርቲ ሕልፊ ኣሎኒ፣ ብመውቃዕቲ ጸብለል ዝበልኩ፣ ብዙሕ ግዜ ኣብ ሞት ዝበጻሕኩ እየ። ብኣይሁድ ሓሙሽተ ግዜ ነርባዓ ሓደ ጎደል ተገሪፈ፣ ሰለስተ ሳዕ ብሽመል ተዘቢጠ፣ ሓደ ሳዕ በእማን ቀጥቀጡኒ፣ ሰለስተ ሳዕ እታ ዝነበርኩዋ መርከብ ተሰበረት፣ ለይትን መዓልትን ኣብቲ መዓሙቕ ባሕሪ ሓዲረ ወዓልኩ። ብዙሕ ግዜ መገሻታት ነይረ፣ ኣብ ርባታት ብፍርሃት፣ ካብ ከተርቲ ብፍርሃት፣ ካብ ደቂ ዓደይ ብፍርሃት፣ ካብ ኣህዛብ ብፍርሃት፣ ኣብ ከተማ ብፍርሃት፣ ኣብ በረኻ ብፍርሃት፣ ኣብ ባሕሪ ብፍርሃት፣ ኣብ ማእከል ኣሕዋት ብፍርሃት፣ ማእከል ኣሕዋት ሓሶት ብፍርሃት፣ ብዕዮን ብጻዕርን፣ ብዙሕ ግዜ ብምንቃሕ፣ ብጥሜትን ብጽምእን፣ ብዙሕ ግዜ ብጾም፣ ብቁርን ብዕርቃንን ነይረ። ኣብ ልዕሊ እዚ ኣብ ወጻኢ ዘሎ ኩሉ ነገር እቲ ኣብ ጸጽባሕ ዝጸበኒ ማለት ብዛዕባ እቲ ብኹላተን ማሕበራት ዝሓልዮ ዘለኹ ሓልዮ ከዓ ጾር ኮይንኒ ንኹለን ማሕበራት ዝሓልዮ ከዓ ሽኽም ኣለኒ። እዚ ኩሉ እናሓለፍኩስ ብዛዕባ ኩለን ማሕበራት ሎሚ ሰባት ፋሕ እንተበለ እቲ ህዝቢ ዘይግድሶም ብዙሓት እዮም። ሕጂ መፂኡ ዘሎ ከዓኒ ዘረባ ዝሰምዕ ምእመን የጋራ ነው፣ ከምዚ ሃገር የጋራ ነው፣ እምነት የግል ነው ዝነበረ ሕጂ ከዓ ምእመን የጋራ ነው። እንታይ ደኣ ናፍቲ ትኸዱ፣ ናፍቲ ትኸዱ ተበልካ፣ እቶም ሰባት እቶም ዘገልግሉ፣ ምእመን እኮ የጋራ ነው። እዚ ከምዚ ዝኣመሰለ ሓልዮት ነፍሳት ዘይብሉ እንተተሰብራ፣ እንተወደቓ፣ እንተምቃሕተዋ፣ እንተጠመያ፣ እንተጸማ እተን ኣባጊዕ ግደን ዘይብሉ ረብሓ ርእሶም ጥራይ ዝደልዩ ከም ዝኾኑ እዩ ዘርኢ። ሃዋርያ ጳውሎስ ምስ ኩሉ ጸበባስ ኣብ ሕቖይ ተሸከምክዎ በርደን ኣለኒ። ኣብ ሕቖይ ዝተሸከምክዎ ጾር ናይ ነፍሲ ወከፍ ማሕበር ዝሓልዮ ለይትን መዓልትን ዘይድቅሶ ነገር ኣሎኒ። ከመይ ኣላታ እታ ነፍሲ፣ ከመይ ኣላታ ማሕበር ምስ ጎይታ ተጣቢቓ ብህይወት ትነብር ኣላ ዶ? እዚ ሓልዮት እዚ ኣብ ልበይ ጾር ይኾነኒ እዩ። ስለዚ ኣብ ልዕሊ ሃዋርያ ጳውሎስ ዝበጽሐ በብዓይነቱ ከምዚ ያዕቆብ ዝበሎ መከራ ክጽብጽቦ ከሎ ብሽመል ከም ተዘብጠ፣ ብጭጉራፍ ከም ተወቕዐ፣ ብዳርባ እምኒ ከም ተቐጥቀጠ፣ ኣብ ባሕሪ ኣብ ጸልማት እዚ ሕጂ ንሪኦ ዘለና ካብ ሊብያ ንማልታ ኣሕዋትና ዝኸዱ ጸልማት ብኡ ክኸይድ ከለኹስ ውዒለ ሓዲረ ኣብ ጸልማት ኣብ ባሕሪ ኣብ ማዕሙቕ ረድኤት ኣብ ዘይብሉ ዝነበርኳ መርከብ ተሴራሃኒ ጧዕዋዕ ኢላ ተሴራ ማዕበል ነይሩ። እዚ ኩሉ ሓሊፈ እየ። ዋጋ ከፊለ እዚ ኩሉ መከራ ሓሊፈ ዝተፈላለየ ዓይነት መከራ በበይኑ ዝኾነ ዓይነት በፂሕኒ እዩ ኢሉ ይዛረብ። ስለዚ በበይኑ ዓይነት ፈተና ከም ዘሎ ሃዋርያ ያዕቆብ ዝበሎ ነቕልበሉ። ኣብዚ ያዕቆብ ዝበሎ ብዛዕባ ፈተና ክዛረብ ከሎ እንተ በጽሓኩም ዝብል ሓረግ ኣሎ። እንተ በጽሓኩም እታ ቃል እንተ ትብል ዘይርግጽ ዓይነት እያ ተስምዕ በቲ ናህና ቋንቋ። እንተ ወይ ክኸውን፣ ወይ ከይከውን እያ በቲ ትግርኛ። በቲ በኹሪ ጽሑፍ ክንሪኦ ከለና ግና እታ እንተ ትብል ሆታን ዝብል ናይ ግሪክ ቃል ኮይኑ ዌን ዝትርጎም ናይ እንግሊሽ ቋንቋ ምስ በጽሓኩም እንተ ዘይኮነስ ምስ በጽሓኩም ክበጽሓኩም እዩ። ብዘይ ፈተና ክትኮኑ ኣይትኽእሉን ኢኹም። በበይኑ ዓይነት ፈተና ክበጽሓኩም እዩ እያ ተስምዕ። እቲ እንተበጽሓኩም ኢልዎ ዘሎ ባዕሉ ኸዓ እቲ ምብጻሕ ኢልዎ ዘሎ ባዕሉ ምጉናፍ ድንገተኛ ዝኾነ ኢንካውንተር ዘይተጸበኻዮ ብድንገት ክመጸካ ዝኽእል ከም ዝኾነ ኣበየነይቲ ሰዓት ኣብ ምንታይ ፈተና ከም ትኣቱ ኣይትፈልጥን ኢኻ። ልክዕ እቲ ምብጻሕ ከዓ ከምቲ እቲ ሳምራዊ ሰብኣይ ካብ ኢየሩሳሌም ንያርኮ ክወርድ ከሎ ከተርቲ መጺኦም ዝሓዝዎ እሞ ዝቐጥቀጥዎ ድንገት ኣብ ኢድ ዓመፅቲ ወደቐ ይብል። ልክዕ ከምኡ ኣማኒ ኮይኑ ድማ ሓደ ግዜ ኣብ ፈተና ክወድቕ ይኽእል እዩ። ኣብ ፈተና ክኣቱ ይኽእል እዩ። ፈተና ከጋጥሞ ይኽእል እዩ። ኢንካውንተር ምስ ፈተና ከም ዘጋጥም በየናይ ከም ዝመጽእ እቲ ነገር ኣይንፈልጦን ኢና። ፈተና ግን ንሓልፍ ምዃንና ነፍሲ ወከፍ ሰብ ከም ዝሓልፍ ብፍላይ ከዓ ንሕና ኣመንቲ ብፈተና ከም ንሓልፍ ይዛረብ። ስለዚ ፈተና በበይኑ ዓይነት ከም ዘሎ ምስ ተዛረበ ኣሕዋተይ በበይኑ ዝዓይነት ፈተና እንተበጽሓኩም ንዕኡ ግና እንታይ ቁጸርዎ ኢሉ? ከም ሓጎስ፣ ኩላህና ሓጎስ ክንበል ከም ሓጎስ ቁጸርዎ ይብለና። እዚ ፓራዶክስ ዝኾነ ዘረባ ክልተ ተቃረንቲ ነገራት እዩ ዝዛረብ ዘሎ። ፈተና ክበጽሓኩም እዩ። ፈተና ክመጸኩም እዩ። መከራ ክመጸኩም እዩ። መከራ ምስ መጸኩም ግና እንታይ ኩኑ? ተሓጎሱ። ኣብታ ዳሕረወይቲ ምዕራፍ 5 ዝበላ ትሓይሽ ብመከራ ትሓልፍ እንተሎስ እንታይ ይግበር ኢሉ? እቲ ንቡር እሱ እዩ። ፈተና ክበጽሓካ ከሎሲ ተሓጎስ። ብፈተና ክትሓልፍ ከለኻስ ተሓጎስ። ብፈተና ክትሓልፍ ከለኻስ ዕልል በል። ብፈተና ክትሓልፍ ከለኻስ ተሰራሰር። እዚ ዘይሰማማዕ ነገር እዩ። ኣይራኸብን። ኣብ ግዜ ፈተና ሓዙ። ናይ ወዲ ሰብ ግብረ መልሲ ሓጎስ ክኸውን ተፈጥሯዊ ኣይኮነን። እቲ ናይ ሰብ ተፈጥሯዊ ግብረ መልሲ ብግዜ ፈተናን መከራንሲ ስምዒት ቃንዛ፣ በኽያት፣ ሓዘን፣ ምጉርምራም፣ እህህ ምባል፣ ተስፋ ምቑራጽ እዩ። እምበር ሓጎስ ክኸውን ኣይክእልን እዩ መከራ ዝሓልፍ ሰብ። ስለዚ ኣብዚ ሐዋርያ ያዕቆብ ዝብሎ ዘሎ ቃል ኣቕሊብና ክንሪኦ ይደሊ። እንታይ ኢሉ ሐዋርያ ያዕቆብ? ከም ሓጎስ ቁጸርዎ ኢሉ። እስኪ ቁጸርዎ ንበል። ቁጸርዎ። ቁጸርዎ ኢልዎ ዘሎ ዘይተፈጥራዊ ግብረ መልሲ እዩ። ምስ ስምዒት ዘይተሓሓዝ ነገር እዩ። ኣብ ውሳኔ ኩሉ ጸብጺብካ ሓሲብካ ብምስትውዓልን ብኣእምሮን ካብ ርቱዕ ልቢ ዝውሰድ ስጉምቲ እዩ። ስለዚ ነቲ ዝበጽሓካ መከራ እትህቦ ግብረ መልሲ ስምዒትካ ዝበለካ ነጺግካ፣ ኩነታት ዝኸውን ዘሎ እናረኣኻዮ ከይከሓድካዮ ግና ከወሲንካ ካብ ርቱዕ ልቢ እትህቦ ምላሽ ሓጎስ እዩ። ስለዚ ቁጸርዎ ክብል ከሎ ናይ ውሳኔ ጉዳይ እምበር ናይ ስምዒት ጉዳይ ከም ዘይኮነ ነስተውዕለሉ። እዚ ሓጎስ እዚ ድማ ኣስተውዕሉ፣ ከም ዝተሓጎስካ ምምሳል እናኸፍኣካ ግዲ ኮይንካ እትገብሮ ዘይኮነ። ኣይ ተሓጎስ ኢሉ እንድዩ እሞ፣ ተሓጎስ ኢሉ እንድዩ እሞ ከይመጸልካ ከሎ ፍሽኽታስ፣ እ? ዘይኮንካዮ ኹን ኣይኮነን። ቃል ኣምላኽ ዘይኮንካዮ ኹን ኢሉ ኣይምህርን እዩ። እቲ ቃል ክነግረና ከሎ ከም ሓጎስ ቁጸርዎ ክብለና ከሎ ምምስሳል እናኸፍኣካ ግዲ ኮይንካ እትገብሮ ዘይኮነስ ጽሩይ ሓጎስ፣ ፍጹም ሓጎስ፣ ናይ ብሓቂ ዝኾነ ሓጎስ፣ ካብ ልቢ ዝፈሰሰ ዝውሕዝ ሓጎስ እዩ ዘመልክተና። ነዚ ተፈጥራዊ ሰብ ክገብሮ እኳ እንተፈተነ ከቢድ ዘይከኣልን ምዃኑ ካባና ስውር ኣይኮነን። ተፈጥራዊ ሰብ ክገብሮ እንተፈተነ ብግዜ መከራ ክሕጎስ እንተፈተነ ከቢድ ዘይከኣል ምዃኑ ካባና ስውር ኣይኮነን። እዚ ብግዜ ፈተና ክንሕጎስ ዝገብረና ወይ ንኽንገብሮ እዚ ምሕጓስ ዝእግም ከቢድ ነገር ከም ዝኾነ ንፈልጥ ኢና። ኣብ ግዜ መከራ ተሓጎስ፣ ኣብ ግዜ ስቓይ ተሓጎስ፣ እናተቐንዘወ ከሎ ሰብ ተሓጎስ፣ እናተቐንዘወ ከለኹ መፂኡ ተሓጎስ ዝብለኒ ጽፍዒት ምሃብክዎ። እንታይ ወሪድካ? ዋይ ሓወይ ደኣ በለኒ። ዋይ ሓወይ እንታይ ደኣ ረኺብካ ደኣ በለኒ እምበር ተሓጎስ ኣይትበለኒ። ድሕጉስ መዓስ ረኺበ? ኣልግስ ተኣለየለይ። ስለዚ እግም እዩ፣ ከቢድ እዩ። ብስቓይ እናሓለፍካ ክትሕጎስ ከቢድ እዩ። ብስቓይ እናሓለፍካ ክትዝምር ከቢድ እዩ። መከራ እናሓለፍካ። ሐዋርያ ያዕቆብ ግና በበይኑ ዝኾነ ፈተና ክበጽሓኩም ከሎስ ከም ሓጎስ ቁጸርዎ ኢሉ ይምዕደና ኣሎ። ከመይ ደኣ ይኸውን? እግዚኣብሔር ነቶም ፈቒዶም ዓቕልን ትዕግስትን ክገብሩ ዝመረጹ፣ ስለ ስሙ ኢሎም መከራ ዝጸሩ፣ ትውክልቶም ድማ ብኣምላኽ ዝገብሩ ደቁ ጸጋ እናሃበ ሓጎሶም የዕብዮ እዩ። ኣሜን ዶ ክሰምዕ? ኣሜን ዶ ክሰምዕ? ኣባኻ ኣይኮነን ማለት እዩ። ነቶም ሰሚዖም እናሓለፉ ከለዉ ተኣዚዞም ዓቕልን ትዕግስትን ክገብሩ ዝመረጹ፣ ስለ ስሙ መከራ ዝጸሩ፣ ትውክልቶም ድማ ብኣምላኽ ዝገብሩ ደቁ እግዚኣብሔር ጸጋ ይህቦም። ነቲ ዝመጾም መከራን ፈተናን ድማ ንረብሖም ከም ዝኾነ ገይሮም ክቆጽርዎ እቲ ጸጋ የኽእሎም። በዚ ድማ ኣብ ክንዲ ስምዒት ሓዘንን ተስፋ ምቑራጽን ብግዜ ፈተና፣ ኣብ ክንዲ ምጉርምራምንሲ ልቦም ብሓጎስ ይሰራሰር። ኣብ መጽሓፍ ቅዱስ ኣብነት ዝኾነና ብግዜ መከርኦም ዝተሓጎሱ ሰባት ኣለዉ። ኣብ ግብረ ሃዋርያት ምዕራፍ 5 ሃዋርያት ጥቕሲ 50 ተገሪፎም፣ ተጸፊዖም፣ ተዋሪዶም፣ ብዙሕ ጭንቅን መከራን በጺሕዎም። ገማልኤል ምስ ተዛረቦም ሕራይ ምስ ኣበሎም፣ እቶም ሳንሄድሪን ዝበሃሉ ቀጥቂጦም ገሪፎም ንሃዋርያት ከም ዘፋንውዎም ይነግረና። ንሃዋርያት ጸዊዖም ገረፍዎም። ብስም የሱስ ከይዛረቡ ኣዚዞም ከኣ ሓደግዎም ምስ በለ፣ ንሳቶም ግና ምእንቲ ስሙ ክሓስሩ ብቑዓት ኮይኖም ስለ እተቖጽሩ፣ ኣብ ቅድሚ እቶም ዋዕላ እናተሓጎሱ ኸዱ ይብለና። ስለዚ እቲ ሓጎስ ካብቲ መከራ ዘይኮነስ ካብቲ ምርዳእ እዩ ዝመጽእ ማለት እዩ። ካብ ምስትውዓል እዩ ዝመጽእ። ነቲ ነገራት ካብ ምርዳእ፣ ብዓይኒ ሰብ ዘይኮነ ነገራት ብዓይኒ እግዚኣብሔር ምርኣይ ክትጅምር ከለኻ፣ ብዓይንኻ ዘይኮነ ብዓይኒ ኣምላኽ ክትሪኦ ክትጅምር ከለኻ፣ ንመከራኻ ኣብ ክንዲ ብኽያት፣ ኣብ ክንዲ ምጉርምራም፣ ኣብ ክንዲ ብሓጢኣት ምእታው፣ ስጉምቲ ምውሳድ፣ ተመሊስካ ንእግዚኣብሔር ኣምላኽ ምስጋናኻ ከተቕርብ ይገብረካ እዩ። ኣብ ዘፍጥረት ምዕራፍ 50 ናይ ዮሴፍ ታሪኽ ከነንብብ ከለና ከምኡ ተዛሪቡ ኣሎ። ኣቦኦም ያዕቆብ ምስ ሞተ፣ እቶም ደቁ ጎሪሖም እንታይ ኢሎም? ኣቦና ስለ ዘለዩ ምሕረት ገይሩልና ዝብል ሓሳብ ሒዞም ኣሕዋት ዮሴፍ እቲ ዝገበርዎ በደሎም ኩሉ ተራእይዎም። ስለዚ ሕጂ ኣቦና ሞይቱ እዩ፣ ዝከላኸለልና የብልናን። ዮሴፍ እምበኣር ሕጂ እታ ዕድል ስለ ዝረኸበ ከጥፍኣና እዩ፣ ሕነቲ ዝገበርናዮ ክፈድየና እዩ ኢሎም ናብ ሓዎም ልኡኽ ከም ዝለኣኹ ይነግረና። ጥቕሲ 15፣ ኣሕዋት ዮሴፍ ኣቦኦም ከም ዝሞተ ምስ ረኣዩ፣ ምናልባሽ ዮሴፍ ይጸልኣና እሞ እቲ ዝገበርናዮ ኩሉ ክፉእ ከኣ ይፈድየና በሉ። ንዮሴፍ ድማ ኣቦኻ ቅድሚ ሞቱ ከምዚ ኢሉ ኣዘዘ ዘይበል ኣልዕል ኣቢሎም እዮም። ንዮሴፍ እቲ ክፉእ ዝገበሩኻ በደል ኣሕዋትካን ሓጢኣትካን ሕደገሎም፣ ሕድርኻ በልዎ። ሕጂ ኸኣ በደል ባሮት ኣምላኽ ኣቦኻ ይቕረ ክትብል፣ በደል ባሮት ኣምላኽ ኣቦኻ ይቕረ ክትብል ንልምነካ ኣሎና። ዮሴፍ ምስ ተዛረብዎ በኸየ። እቶም ኣሕዋቱ ድማ ከይዶም ኣብ ቅድሚኡ ፍግም ኢሎም ወደቑ። እንሆ ንሕና ገላውኻ ኢና ከኣ በልዎ። ዮሴፍ ድማ ኣይትፍርሁ፣ ኣነ ዶ ኣብ ክንዲ ኣምላኽ እየ? ጥቕሲ 20 ነስተውዕለሉ። ንስኻትኩም ንኹፍአይ ሓሰብኩም፣ እግዚኣብሔር ግና ከምቲ ሎሚ ኮይኑ ዘሎ ክገብር ብዙሕ ህዝቢ ምእንቲ ከድሕን ንጽቡቐይ ሓሰበ። ፈተና ክትሪኦ ከለኻ ኩሉ ግዜ ንኽፉእ እዩ ዝመስል። ፈተና ክመጽእ ከሎ ንምጥፋእ እዩ ዝመስል። ፈተና ክመጽእ ከሎ ከድክመካ እዩ። ከተጉረምርም፣ ኣብ ሓጢኣት ክትኣቱ ዘናውጽ እዩ ፈተና። ማዕበል ክመጽእ ከሎ ኣብ ህይወት ብምንታይ ትሓልፉ ከም ዘለኹም ኣይፈልጥን። እግዚኣብሔር ግን ኣብቲ ውሽጠይ ዘምጽኦ እዚ እዩ። ዝመጽእ ፈተናታት ኣብ ህይወትና እናተፈራረቐ በብግዚኡ በብዓይነቱ ዝመጽእ፣ ኣብ ህይወትና ዝመጽእ ፈተናታት ከምዚ ዮሴፍ ዝበሎ፣ እቲ ክመጽእ ከሎ እቲ ፈተናስ ንጥፍኣት ጥራይ እዩ ዝመስል። ህይወትና ዮሴፍ እተብቅዕ እዩ ዝመስል። ኣብ ጉድጓድ ክድርበ ከሎ፣ በይኑ ክኸውን ከሎ፣ ከይበልዐ ከይሰተየ ኣብ ጉድጓድ ክጭነቕ ከሎ፣ ከም ኣቕሓ ክሽየጥ ከሎ፣ ኡይ እናበለ እናበኸየ ኣሕዋቱ ኣሕሊፎም ክብዎ ከለዉ፣ ብዘይገበሮ ኣብ ክወፀሉ ዘይክእል ቤት ማእሰርቲ ክኣቱ ከሎ፣ እዚ ኩሉ መከራ ክሓልፍ ከሎሲ እንታይ እዩ ሓጢኣተይ? እንታይ እዩ በደለይ? ንምንታይ እየ በዚ ኩሉ ዝሓልፍ ዘለኹ ከይበለ ይተርፍን እዩ። ከቢድ እዩ። ፈተና ክመጽእ ከሎ ንጥፍኣትካ እዩ ዝመስል። ከሳቕየካ እዩ ዝመጽእ። ሓጢኣትካ እዩ ዘዘክረካ። ኣበይ ኮን እየ ተጋግየ? ዘይተነሳሕኩላ ሓጢኣትስ ኣበይ ኮን እያ ዘላ? እንታይ ኮነ በዲለ? ካብዚ ኩሉ ሰብ ዝኸፍእ ዝገበርክዎስ እንታይ እዩ? እንታይ በዲለ? እንታይ ሓጢኣተይ? እንታይ ኣበሳይ? እንታይ መርገመይ? መርገም እምበር ዝስ ካልእ ኣይኮነን። ተረጊመ፣ ተረገምኩ ሰበ ኢኻ ትብል። ካልእ ዝረኣየካ የለን። ብርሃን የለን፣ ሽዑ ጸልማት እዩ። ኣብ ማእከል ሸምቦባን ማዕበልን ኮይንካስ ብርሃን ኣይረኣየካን እዩ። ኩሉ ዝረኣየካ ግፍዒ እዩ፣ ኩሉ ዝረኣየካ ሞት እዩ፣ ኩሉ ዝረኣየካ ጸልማትን ጥፍኣትን እዩ። ክፉእ እዩ ዝረኣየካ። ንዮሴፍ ገለ ብርሃን ኣይተራእዮን። ግና ኣምላኽ ዝረኣዮ ነይሩ፣ ኣምላኽ ዝሓሰቦ ግን ነይሩ። በዚ ኩሉ ክሓልፍ ከሎ ከምቲ ዝበሎ ኣብቲ ቃል ኣምላኽ ንስኻትኩም ስ ንኹፈ ኢኹም ሓሲብኩም፣ ንጥፍኣተ ኢኹም ሓሲብኩም፣ ንሞተ ኢኹም ሓሲብኩም። ኣነ እውን ከምኡ እዩ ዝስምዓኒ ነይሩ፣ ዝመውት ጥራይ ዝመስለኒ ነይሩ። እቲ ሕልሚ እግዚኣብሔር ዝሃበኒ ዝፍጸም ኣይመሰለኒ፣ ናይ ስጋ ሕልሚ እዩ ዝመስለኒ ነይሩ። ኩሉ ኩነታት ክሪኦ ከለኹ ኣብቲ ክብጻሕ ዘለዎ ክበጽሕ ከም ዝኽእል ሲ ኣይፈልጥን እየ ነይረ። ዝበጽሕ እውን ኣይመስለንን እዩ ነይሩ። ኩሉ ኩነታተይ ክሪኦ ከለኹስ ሕውስውስ ዝበለ እዩ። ተስፋ ዘይብሉ ጥራይ፣ በዚ እንተኸድኩ ተስፋ የለን፣ በዚ እንተኸድኩ ተስፋ የለን፣ በዚ እንተኸድኩ ተስፋ የለን። ተስፋ ዘይብሉ እዩ። ኣቦ የለን፣ ኣሕዋተይ ጠሊሞምኒ። ኣብ ዘይዓደይ ኣብ ስደት ኣብ ውርደት እየ ዘለኹ። ምንም ዝሪኦ ተስፋን ብርሃንን የብለይን። ከምኡ ትኸውን ኢኻ። ተስፋን ብርሃንን ዘይትርእየሉ እዩ ፈተና። እቲ ፈተና ክትሪኦ ከለኻ ንኽፉእ እዩ ዝመስል፣ ከምቲ ዮሴፍ ዝበሎ፣ ንስኻትኩም ንኽፉእ ኢኹም ሓሲብኩም። እቲ ፈተና ክመጽእ ከሎስ ንኽፉእ እዩ መጺኡ፣ ንሞተይ እዩ መጺኡ፣ ንምቕታለይ እዩ መጺኡ፣ ንውርደተይ እዩ መጺኡ፣ ከጥፍኣኒ እዩ መጺኡ፣ ክሰብረኒ፣ ሞራለይ ክሰብር፣ ዲፕረስ ክገብረኒ፣ ከጸልለኒ፣ ከጥፍኣኒ እዩ እቲ መከራ ዝመጸ። መንፈሰይ ክሰብር፣ ነፍሰይ ክሰብር እዩ መጺኡ እቲ ፈተና። እምነተይ ከጥፍእ እዩ መጺኡ እቲ ፈተና። ንስኻትኩም ንኽፉእ ኢኹም ሓሲብኩም፣ ንኽፉእ እዩ መጺኡ ነይሩ። እግዚኣብሔር ግና ከምቲ ሎሚ ኮይንዎ ዘሎ ክገብር፣ ህዝቡ ምእንቲ ከድሕን ንጽቡቕ እዩ ሓሲቡ ይብል። ኣሜን ዶ ክሰምዕ? ንጽቡቕ እዩ እግዚኣብሔር ዝገብሮ። ስለዚ እቲ መከራን ፈተናን በብዓይነቱ ክመጽእ ከሎስ ንጽቡቕ ከም ዝኾነ ኣብቲ ምርዳእ ኣእምሮኻ፣ ኣብቲ ነፍስኻ ከምኡ ሓሳብ እግዚኣብሔር ይሪኦ ኣሎ። እግዚኣብሔር ህያው እዩ። እግዚኣብሔር ጻድቕ እዩ። እግዚኣብሔር ኣሕሊፉ ኣይህበንን እዩ። እግዚኣብሔር ጽቡቐይ እዩ ዝፈቱ፣ ሞተይ ኣይፈቱን እዩ። እግዚኣብሔር ብርሃነይ እዩ ዝፈቱ፣ ዓወተይ እዩ ዝፈቱ። ኣብቲ ኣእምሮኻን ኣብቲ ነፍስኻን ዝገጥ ዝበለ እንተኾይኑ ግና እንታይ ትኸውን? ንሓጎስ ትቖጽሮ፣ ትሕጎስ። ምስጋና ንዓኻ እግዚኣብሔር ትብል ማለት እዩ። ክብሪ ንዓኻ እግዚኣብሔር፣ ንስኻ ዓቢ ኢኻ። ዝሓልፎ ዘለኹ ሕለፍ ዳ እምበር ኣብ ኢድካ እየ ዘለኹ። ኢድካ ሒዛህኒ ኣላ። ኢድካ ኸኣ ብርትዕቲ እያ፣ ኢድካ ኸኣ ጽንዕቲ እያ። ኣይተውድቕን እያ ኢድካ። ትስከም እያ ኢድካ፣ ትጸውር እያ ኢድካ፣ ከተስግረኒ እያ ኢድካ። ንስኻ ኣምላኽ ኢኻ፣ ንጽቡቐይ ኢኻ ሓሲብካ ኢልካስ ኣእምሮኻ እዚ ሓሳብ እዚ ምስ ሓሰበ ሓጎስ እግዚኣብሔር ከኣ ኣብ ልብኻ ይፈስስ፣ ጸጋ እግዚኣብሔር ከኣ ኣብ ልብኻ ይፈስስ እሞ ንኣምላኽ ከተመስግን የኽእለካ። ናይ ምስጋና መስዋዕቲ ከተቕርብ። መስዋዕቲ ሽዑ እዩ። መስዋዕቲ እንታይ እዩ? ዋጋ ዘኽፍል እዩ። ናይ ምስጋና መስዋዕቲ ቅርብ፣ ኩሉ ጥዒሙ ከሎ ናይ ምስጋና መስዋዕቲ ከተቕርብ ኣይትኽእልን ኢኻ። ኩሉ ከይጠዓመ ከሎ ግን ብድድ ኢልካ ንእግዚኣብሔር ምስጋና ከተቕርብ ከለኻ ናይ መስዋዕቲ ምስጋና ናብ ኣምላኽ ትስውእ። ኩነታተይ ከም ዘለዎ ይጽናሕ ትብል። ኩነታተይ ከም ዘለዎ ይጽናሕ፣ ኣይለወጥ ዋላ። ኩነታተይ ከምቲ ዘለዎ ይኹን። ኣብ ቅድመይ ኣብ ድሕረይ ጸድፍን ሓውን እዩ፣ ምንም ዝልወጥ የለን። ኩነታተይ ከም ዘለዎ ይጽናሕ፣ ኣነ ግና ኣየቋርጽን። ንኣኻ ካብ ምምላኽ፣ ንኣኻ ካብ ምምስጋን፣ ንኣኻ ካብ ምግልጋል፣ ንኣኻ ካብ ምውዳስ፣ ኩነታተይ ከም ዘለዎ ከሎ፣ ከይተለወጠ ከሎ። ከመይሲ ኩነታተይ ንኽፉእ እዩ፣ ኩነታተይ ንሞተ እዩ፣ ኣምላኽ ግና ንጽቡቕ እዩ ዝሓስብ ዘሎ። ኣምላኽ ግና ንዓይ ጽቡቕ፣ ንዓይ ሰናይ እዩ ዝሓስብ ዘሎ። ከምቲ ያዕቆብ ዘሎ፣ ቁጸርዎ ንሓጎስ። ስለዚ እዚ ኩሉ ዝኸውን ዘሎስ ንጽቡቐይ ስለ ዝኾነ፣ ኣብ ልበይ ንጹህ ሓጎስ፣ ጽሩይ ሓጎስ፣ ኣምስሎ ዝኾነ ሓጎስ ዘይኮነስ ናይ ብሓቂ ዕልቕልቕ ዝበለ ሓጎስ፣ ናይ መንፈስ ቅዱስ ሓጎስ፣ ብጸጋ እግዚኣብሔር ዝተደገፈ ሓጎስ፣ ሓጎስ እግዚኣብሔር ሓይለይ ዝኾነ ኣብ ውሽጠይ ጽሩይ ሓጎስ ይፈስስ። ኣሜን ዶ ክሰምዕ? ክብሪ ንኣምላኽ ይኹን። ስለዚ እቲ ፈተና እንተመጸ ከም ሓጎስ ቁጸርዎ ክብል ከሎ ኣብቲ ምርዳእ ከም ዝኾነ ንርኣዮ። ናይ ዕብራውያን ጸሓፊ ብዛዕባ የሱስ ክርስቶስ ክዛረብ ከሎ ደጊም ብዘይ ሓጢኣት ብኹሉ ከምዚ ኸማና እተፈተነ እምበር ብድኻምና ክድንግጸልና ዘይክእል ሊቀ ካህናት የብልናን እሞ ብሰማይ ዝሓለፈ ዓብዪ ሊቀ ካህን የሱስ ወዲ ኣምላኽ ካብ ዝህልወና ምእማንና ነጽንዕ። ስለዚ ምሕረት ምእንቲ ክንቅበል ብግዜ ጸበባ ንረድኤት ዝኾነና ጸጋ፣ ብግዜ ጸበባ ንረድኤት ዝኾነና ጸጋ፣ ጸጋ ኣሎ። ኣቱም ኣሕዋተይ፣ ጸጋ ኣብ ሓዊ ከለኻ ዘዘምር ጸጋ እዩ። ጸጋ ኣብ እሳት ከለኻ ዘዘምር ጸጋ፣ ኣብ ማዕበል ከለኻ ዘዘምር እዩ። ኣብ ቃንዛ ከለኻ ሲ ነቲ ቃንዛ ውሕጥ ኣቢልካስ ወእግዚኣብሔር እምልኸካ ኣለኹ፣ ወእግዚኣብሔር እሰግደልካ ኣለኹ፣ ወእግዚኣብሔር ኣፍቅረካ እየ፣ ንስኻ ሓይለይ ኢኻ ዘብለካ እዩ ጸጋ። ስለዚ ብግዜ ጸበባ ረድኤት ዝኸውን፣ ረድኤት ዝኸውን ብግዜ ጸበባ ነቲ ጸበባ ዘርሕቕ ኣይኮነን። ብግዜ ጸበባ ነቲ ጸበባ ሲ ሰጊርካዮ ልዕሊኡ ክትርኢ ዘኽእል ጸጋ ኣምላኽ ኣሎ። ብጸጋ እየ ዝነብር ዘለኹ በልዎ ነቲ ብጥቓኹም ዘሎ። ኩነታተይ እንተ ዝነግረካ ምስ ኣንበድካ፣ ብምንታይ ይሓልፍ ከም ዘለኹ፣ ብምንታይ ይሓልፍ ከም ዘለኹ እንተ ዝነግረካ ምስ ኣንበድካ፣ ኣነ ግን ንነብር ኣለኹ ብምንታይ? ብጸጋ ኣምላኽ እየ። እቲ ዝነብሮ ዘለኹስ ብምንታይ እየ ዝነብሮ? ብጸጋ ኣምላኽ እየ ዝነብሮ ዘለኹ። ጸጋ ኣምላኽ እዩ ዘንብረኒ ዘሎ። ኣሜን። ክብሪ ንኣምላኽ ይኹን። ኣብ ሉቃስ ምዕራፍ 6 እውን ከምኡ ኢሉ ኣሎ። ስለ ሰብ ምዕራፍ 6 ጥቕሲ 22፣ ሰብ ስለ ወዲ ሰብ ኢሎም እንተጸልኡኹም፣ እንተፈለዩኹም፣ እንተጸረፉኹም፣ ስምኩም እውን ከም ክፉእ እንተኣውጽኡልኩም ብፁዓን ኢኹም። እንሆ ኣቦታቶም ድማ ንነቢያት ከምኡ ገይሮምዎም ነይሮም እዮም እሞ ኣብ ሰማይ ዓስብኹም ብዙሕ ከም ዝኸውን ክኸውን እዩ። ድሕሪኡ ረእዩ፣ ሽዑ በታ መዓልቲ እቲኣ ባህ ክብለኩም፣ ባህ ይበልኩም፣ ተሓጎሱ እውን። በታ መዓልቲ እቲኣ ባህ ይበልኩም፣ ተሓጎሱ እውን። እቲ ሓጎስ ዝመጽእ ሲ ካብ ምንታይ እዩ ኢልናዮ ዘለና? ካብ ምርዳእ እዩ። ሓይሊ ኣምላኽ ካብ ምርዳእ፣ ፍቓድ ኣምላኽ ካብ ምርዳእ እዩ። ፍቕሪ ኣምላኽ ካብ ምርዳእ እዩ። ስለዚ ብዙሕ ነገር ክመጸኩም እዩ። ክትጽልኡ ኢኹም። ካብ ሰብ ክፈልዩኹም እዮም። ጸርፊ ክወርደኩም እዩ። ስምኩም ክጽልም እዩ። እዚ ኩሉ ክኸውን ከሎ ነቶም ቀዳሞት ነቢያት እውን ከምኡ በጺሕዎም እዩ። ኣጋይሽ ኣይኮንኩምን፣ ንዓኹም እውን ክበጽሓኩም ይኽእል እዩ። ግና ተሓጎሱ፣ ባህ ይበልኩም። ኣምላኽ ዘዳለዎ ካልእ ነገር ኣሎ ይብል። ስለዚ በቲ ዝበጽሓና ፈተናን መከራን ብሓቀኛ ሓጎስ ክንሕጎስን ከነመስግንን ከለና፣ እቲ ፈተና ከም ዕዳ ዘይኮነስ ከም ረብሓ እናረኣናዮ፣ ብፈተና ዘይንስንብድ ጽኑዓትን ሕጉሳትን ኮይንና ኢና እንመላለስ። ቃል ኣምላኽ ከምዚ ይብለና፣ እቶም ንኣምላኽ ዘፍቅሩ ከም ምኽሩ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና። እቲ መከራ ክመጽእ ከሎስ ንምንታይ እዩ? ንሰናይ፣ ንሰናየ እዩ እስኪ በሉ። ዓው ኢልኩም ንሰናየ እዩ። ዝሓልፎ ዘለኹ ንሰናየ እዩ። ኣብ ህይወተይ ዝኸውን ዘሎ ንሰናየ እዩ። እንተ ተዋረድኩ ንሰናየ እዩ። እንተ ዘይሰለጠኒ ንሰናየ እዩ። ውግአይ እንተ በዝሐ ንሰናየ እዩ። ስደት እንተ መጻኒ ንሰናየ እዩ። ማእሰርቲ እንተ መጻኒ ንሰናየ እዩ። ኩሉ ተኣኪቡ ንኣዩ ዝሰርሕ። ሰይጣን ከይተረፈ ንመን ዝሰርሕ? ንሰናየ እዩ ዝሰርሕ። ቢዚ ይገብሮ እግዚኣብሔር። ሰይጣን እውን ንሰናየ ይሰርሕ ይበሉ። ኣንታ ከቢዳትኩም፣ ሰይጣን ንሰናይኩም ከም ዝሰርሕ ኣይትፈልጡን? ይእዝዞ እሞ ይገብር። ንሰናየ እዩ። ኩሉ ትብል እንታይ ማለት እዩ? ኩሉ ጽቡቕን ክፉእን፣ ክፉእ ካብኡ እንድዩ። ጽቡቕን ክፉእን። ናብ ኢዮብ ዝመጸ ፈተና መን ድዩ ኣምጺእዎ? ኩሉ እቲ ዘምጽኦ ፈተና ግን ንምንታይ ኮይኑ? ንሰናይ እዩ። ሰይጣን ከሲርካ ኢልዎ። ንስኻ ከተጥፍኣኒ ሓሲብካ ኩሉ ዘምጻእካ ተጠቒሙልካ ጎይታ። ንምኽባረይ ተጠቒሙልካ። ንዓይ ርእሰይ ዘይርድኣኒ ዝነበረ ብሰማዒት እዝኒ ብዛዕባኻ ሰሚዐ ነይረ፣ ሕጂ ግን ዓይነይ ዘይረኣኽዎ ክርኢ ጌርካኒ ኢኻ። ሰይጣን ዝፈትዎ ከይመስለኩም ኣዝየ እየ ዝጸልኦ። እጥቀመሉ ምዃኑ እግዚኣብሔር ግን እፈልጥ እየ። ምኽንያቱ ኣብ ትሕቲኡ ተገዚኡ ዝነብር፣ ተንቀጥቂጡ ዝነብር። ኣጋንንቲ እኳ ይፈርሁን እንታይ ይገብሩን እዮም? ይንቅጥቀጡን እዮም። እቶም ንኣምላኽ ዘፍቅሩ ኩሉ ቢዚ ይገብሮ ማለት እዩ። ኣነ ኣምላኽ ዘፍቅር እንድየ ንኹሉ፣ ንሰይጣን ንኽፉእ፣ ንጥዑይ ንኹሉ ቢዚ ይገብሮ። እንታይ ክገብር? ጽቡቕ ንዓይ ምእንቲ ክኾነለይ። ኩሉ ስራሕ ህቦ። ጆብ ዲስክሪፕሽን ኣለዎ ኩሉ። ኣብ ኣሕዛብ ዘሎ፣ ኣብ ሰይጣን ዘሎ፣ ኣብ ዓለም ዘሎ፣ ኣብ ቸርች ዘሎ፣ ፈሪሳዊ፣ ኣይሁዳዊ፣ ኩሉ የተሓባብሮ። ተስእ እብሎ። ይትስእ። ኩሉ ተሲኡ ክዓዩ ከሎ፣ ስርሑ ዝሰርሕ ዘሎ፣ ግብሩ ዝገብር ዘሎ፣ እቲ ክፉእ ክፍኣቱ ዝገብር ዘሎ፣ እቲ ጥዑይ ከኣ ጥዕና ዝገብር ዘሎ ይመስሎም። ኣምላኽ ግና ንኹሉ ኣወሃሂዱ ንሰናይ ይገብሮ። ፈሪሳውያን ንየሱስ ክርስቶስ ክሰቕልዎን ክቐትልዎን ከለውስ ብኽፍኣቶም እዩ። ኣይፈለጡን ግን ንሰናይ እዩ። የሱስ ክርስቶስ ተሰቒሉስ ምእንቲ ህይወት ምእንቲ ክንረክብ እዩ። ስለዚ ኩሉ ኤክስትሬትድ ዝኸውን፣ ዝወሃሃድ ዘሎ፣ ዝኸውን ዘሎ፣ ዝሓልፍ ዘሎ፣ ዝጸበቐ፣ ዝጠዓመ፣ ዝመረረ፣ ዝኸፍአ ኩሉ ነገር ሕማም እንድዩ፣ ኩሉ ስቓይ ዝመጽእ ዘበለ ንሰናይ እዩ ቢዚ ገይርዎ ዘሎ። ከክንደይ ከም ዝኸፍሎም ጎይታ እንድዒ። ግን ስራሕ ይሰርሑ ኣለዉ ኩሎም። ኩሎም ኣነ ምእንቲ ሰናይ ክኾነለይ ኩሎም ስራሕ ኣትዮም ኣለዉ። ክብሪ ንኣምላኽ ይኹን። ስለዚ ነቶም ንኣምላኽ ዘፍቅሩ ከም ምኽሪ እውን እተጸውዑ ግና ኩሉ ንሰናዮም ከም ዝድግፎም ንፈልጥ ኢና ይብለና። ሕጂ በቲ ብኣምላኽ እተዋህበና ተስፋ ኩሉ ሰናይ ዝኾነ ተስፋ ኣምላኽ ክሳዕ እንበጽሖ ግና መጽሓፍ ቅዱስ ሓንቲ ነገር ክንገብር ሓደራ ኢሉና ኣሎ ያዕቆብ። ዓባይ ኢንግሪድየንት፣ ዓባይ ቀመም፣ ዓባይ ነገር ዝነገረና እታ ነገር እቲኣ ኸኣ ክንዕገስ እዩ ምዒድና። ትዕግስቲ። ኣብ ያዕቆብ ከነንብብ ከለና እቲ ምፍታን እምነትኩም ትዕግስቲ ከም ዝገብር ፈሊጥኩም ብሓንቲ እኳ ከይጎደልኩም ፍጹማትን ምሉኣትን ምእንቲ ክትኮኑ እታ ትዕግስቲ ፍጹም ግብሪ ይሃልዋ ኢሉ ብዛዕባ ትዕግስቲ ይዛረብ። ትዕግስቲ ንግዜ ጸበባን ፈተናን እታ ኣገዳሲት ነገር እያ። ትዕግስቲ ናብቲ ብኣምላኽ እተኣመመልና ተስፋ ጼራ እተእትወና መሳርሒት እያ። ዘይምዕጋስ ተንኮላልፈካ እያ። ዘይምዕጋስ ካብቲ ኣምላኽ ዘዳለወልካ ሰናይ ተትርፈካ ወይ ተደናጉየካ እያ። ኣብርሃም ዘይምዕጋሱ ኣብቲ መንጎ ኩልፍ ኢሉ ኤግዚት ገይሩ። ትዕግስቲ ቁሩብ ብፍላይ ሳራ ጸላዕላዕ ኢልዋ እቲ ምጽባይ፣ እቲ ምዕጋስ። ውላድ ዘይምህላው ጸላዕላዕ ኢልዋ ኤግዚት ገይራት። ኣይተዓገሰትን። ስለዚ ናብቲ እተኣመመልና ክንበጽሕሲ እቲ ኩሉ ዝኸውን ዘሎ ክንጾሮ ክንዕገሶ ቃል ኣምላኽ ይእዝዘና። ትዕግስቲ ካብ ውድቀት ዘበለ፣ ትዕግስቲ ካብ ሓጢኣት፣ ትዕግስቲ ካብ ምጉርምራም፣ ትዕግስቲ ካብ ጌጋ ስጉምቲ ምውሳድ እትከላኸለልካ ዓባይ ውህብቶ፣ ዓባይ መሳርሒት እያ። ኩሎም ቀዳሞት ቅዱሳን ነቲ ብኣምላኽ እተዋህቦም ተስፋ ክጭብጡ ዝኸኣሉስ ብግዜ መከረኦምን ጸበበኦምን ቃንዝኦምን ስለ ዝተዓገሱ እዩ። ብዘይ ትዕግስቲ ኣይንረኽቦን ኢና እቲ ተስፋ። ኣብ ያዕቆብ ምዕራፍ 5 ክዛረብ ከሎ ካብ ጥቕሲ 10፣ ኣቱም ኣሕዋተይ፣ ነቶም ብስም እግዚኣብሔር እተዛረቡ ነቢያት ኣርኣያ ሓሳረ መከራን ትዕግስትን ግበርዎም። ኣብነት ረኣይዎም። እቶም ቀዳሞትሲ መን እዩ ካብ ቀዳሞት ነቢያትን መን እዩ ካብ ቀዳሞት እቶም ናይ ኣምላኽ ኣገልገልትስ ብመከራ ዘይሓለፈ? መን እዩ ዘይጸበቦ እስኪ ንገሩኒ? ኣብርሃም ድዩ? ኢሳቅ፣ ያዕቆብ፣ ዳዊት፣ ኤልያስ፣ ኢዮብ፣ ኢሳይያስ፣ ኤርምያስ፣ ሕዝቅኤል፣ ንኣሽቱ ነቢያት ኩሎም ዝሓለፍዎ ጸበባን መከራን ጸብጺብካ ዘይውዳእ እዩ። ያዕቆብ ክዛረብ ከሎ ኣርኣያ ሓሳረ መከራን ትዕግስትን ግበሮም። ኩሎም ግና ነታ ተስፋ ዝረኸብዋስ ተዓጊሶም እዮም። ብትዕግስቶም እዮም ነፍሶም ኣጥርዮማ። ብትዕግስቶም እዮም ነቲ ተስፋ ጨቢጦሞ። ስለ ዝተዓገሱ እዮም ኣብቲ ክብጻሕ ዘለዎ ሽቶ ዝበጽሑ። ስለዚ ያዕቆብ ክዛረብ ከሎ እንሆ ነቶም ተዓገሱ ብፁዓን እዮም ንብሎም ኣሎና። ብዛዕባ ትዕግስቲ ኢዮብ ሰሚዕኩም ኣለኹም። እግዚኣብሔር ከዓ ብዙሕ ለውሃት ዝተመልአ ደንጋጽን እዩ እሞ ነቲ እግዚኣብሔር ዝገበረሉ መወዳእታ ርኢኹሞ ኣለኹም። ያዕቆብ ኣብ መወዳእታ ዝበጽሐስ ብትዕግስቱ፣ I mean፣ ኢዮብ ኣብ መወዳእታ ዓወቱ ክበጽሕ ዝኸኣለስ ብትዕግስቱ ከም ዝኾነ ቃል ኣምላኽ ይምስክረሉ። ስለዚ ትዕግስቲ ኣገዳሲት እያ። ኣብ ዕብራውያን 6ይ ምዕራፍ እውን ገለ ጥቕስታት ከነንብብ ኢና። ዕብራውያን 6ይ ምዕራፍ ካብ ጥቕሲ 11 ስጋዕ ጥቕሲ 15 ብዛዕባ ኣብርሃም ኣብኡ እውን ገሊጹ ኣሎ። ነቶም ብእምነትን ብትዕግስትን ነታ ተስፋ ዝወረስዋ ምእንቲ ክትመስልዎም እምበር፣ ብምንታይን? ብእምነትን ብትዕግስትን። ነቲ ብጥቓኹም ዘሎ ትዕግስቲ ድልየካ ይበልዎ። ትዕግስቲ የድሊ እዩ። ትዕግስቲ። ስለዚ ብእምነትን ብትዕግስትን ኢኻ እታ ተስፋ ትወርሳ። እታ ተስፋ ትጭበጥ ብትዕግስቲ እዩ ትብጻሕ። ስለዚ ነቶም ብእምነትን ብትዕግስትን ነታ ተስፋ ዝወረስዋ ምእንቲ ክትመስልዎም እምበር ድንዙዛት ከይትኾኑስ ነፍሲ ወከፍኩም ክሳዕ መወዳእታ ንምምላእ ተስፍኡን ንምጽንናዕ እዚ ትግሃት እዚ ከርኢ እደሊ ኣለኹ። ኣምላኽ ንኣብርሃም ተስፋ ክህቦ ከሎ ዝምሕለሉ ካብኡ ዝዓቢ ስለ ዘይተረኽበ ብሓቂ እናባረኽኩ ክባርኸካ እናብዛሕኩ ከብዝሓካ ኢሉ ብርእሱ መሓለ። ጥቕሲ 15 ከምኡ ኸዓ ብትዕግስቲ ተጸቢዩ ነታ ተስፋ ረኸባ ይብለና። ስለዚ ምስዚ ኩሉ ፈተናን ጸጋን እግዚኣብሔር እናሃበና እናተሓጎስና ክንከይድሲ ትዕግስቲ ኸዓ እታ ቀንዲ ኣድላይት እያ። ኣብ ሮሜ ምዕራፍ 5 ክንርኢ ከለና ከምዚ ይብል፣ ግናኸ ብጸበባ ድማ ንምካሕ እምበር እቲ ጸበባስ ትዕግስቲ ከም ዘምጽእ ስለ ዝፈለጥና ኢሉ። ስለዚ ብጸበባ እውን ንምካሕ፣ ስለዚ እቲ ጸበባ እውን ከስግረና ዝኽእል ዝምህረና ኣብ ውሽጥና ዝጥረ ካራክተር ትዕግስቲ ዝበሃል ኣሎ ኢሉ። በዚ ጥራይ ኣይኮነን፣ ትዕግስቲ ድማ ምፍታን፣ እታ ምፍታን እውን ተስፋ በቲ እተዋህበና መንፈስ ቅዱስ ፍቕሪ ኣምላኽ ኣብ ልብና ስለ ዝፈሰሰ እታ ተስፋ ድማ ኣይተሕፍርን እያ። ኣቱም ኣሕዋተይ ተስፋ ክንብል ከለና ብዙሕ ዓይነት ተስፋታት ኢና ንዛረብ። እዛ ተስፋ ናይ ጎይታ ግን፣ ጎይታ ዝበላ ተስፋ ግን፣ ተስፋ ክበሃል ከሎ ተስፋ ዶ ትገብር ኣለኻ ክትብል ከለኻ እንታይ ኢኻ? ተስፋ ክትገብር ከለኻስ ወይ ክኸውን ወይ ከይከውን ብተስፋ ንጽበ ኣለና። ሓወይ ክመጽእ ብተስፋ ጽበ ኣለኹ፣ ወይ ክመጽእ ወይ ከይመጽእ ኣየፍለጠን ኢና ንብል። እዛ ተስፋ እዚኣ ግን ኣብዚ ኢሉና ዘሎ ኣይተሕፍርን እያ ክብል ከሎ እታ ተስፋ ኣምላኽ ዝሃባስ ኣይትልወጥን እያ። እወን ኣይኮነትን ኣይኮነትን። ርግጽ ተስፋ እያ፣ ትጭበጥ ተስፋ እያ፣ ትብጻሕ ተስፋ እያ። ትዕግስቲ ጥራይ ዘድልያ። ተዓጊስናስ ክንበጽሓ ንኽእል ኢና። ተዓጊስናስ ክንኣትዋ ንኽእል ኢና። ተዓጊስና ክንወርሳ ንኽእል ኢና። እቲ ብኣምላኽ ተባህለልና ዘበለ ኩሉ እግዚኣብሔር ዝሃቦ ሓቀኛ ናይ ኣምላኽ ተስፋ ከይተፈጸመ ኣይተርፍን እዩ። እግዚኣብሔር ናይ ሓፈሻ ናይ ሓባር ዝኾነ ኮመን ሆፕ ሂብና ኣሎ። ተስፋ ኣለና። ምጽኣት ጎይታ ተስፋና እዩ። ክብሪ ጎይታ ክግለጽ ተስፋና እዩ። ወዲ ኣምላኽ ክምለስ ተስፋና እዩ። ርግጽ ተስፋ እዩ። እታ ተስፋ ኣይተሕፍርን እያ። ክመጽእ እዩ። ኣይመጽእን እዩ እንተበልና ኣይንልውጦ፣ ገለ እንተኾንና ኣይንልውጦ፣ እንተጾምና ኣይንልውጦ፣ እንተጸለና ኣይንልውጦ፣ ንፉዓት ተኾንና ኣይንልውጦ፣ ሕማቓት ተኾንና ኣይንልውጦን። የሱስ ወዲ ኣምላኽ ክመጽእ እዩ። ክመጽእ ከሎ ብኽብሪ ክመጽእ እዩ፣ ክግለጽ እዩ ማለት እዩ። እቲ ዘለና ተስፋ ኸኣ እሱ እዩ። ዘዕየና ዘሎ፣ ዘስርዓና ዘሎ፣ ዘጸልየና ዘሎ፣ እነምልኽ ዘለና ተስፋ ስለ ዘሎና እዩ። እቲ ተስፋ ክብሪ ክመጽእ እዩ ወዲ ኣምላኽ የሱስ ክርስቶስ። እዛ ተስፋ እዚኣ ኣይትሕፍርን እያ። ከምኡ ኸዓ እተፈላለየ ተስፋ ንኣሽቱ ዝሃበና እግዚኣብሔር ኣሎ። ገሊኹም ናይ ሓዳር ተስፋ ዝሃበኩም ኣሎ። ወላ ሓቀይ ዶ? እዋ። ገለ ነገራት ተስፋ፣ ካብ ቤተሰብኩም ተፈላሊኹም ዘለኹም ክእክበኩም ዝሃበኩም ተስፋ ኣሎ። በብዓይነቱ ዝበና እግዚኣብሔር ተስፋታት ኣሎ። ዝጠፍኡ ክምለሱ ዝሃበና ተስፋታት መሊኡ እዩ ዘሎ። እግዚኣብሔር ግና ተስፉ ይጠልምን እዩ። እግዚኣብሔር ተስፋ እንተሂቡ ተስፉ ኩሉ ግዜ እንታይ እዩ? እወን ኣሜንን እዩ። ርግጽ እዩ። እታ ተስፋ ኣይትሕፍርን እያ። ግና እንታይ ተድሊ? ትዕግስቲ። From the point ኣብታ ዘለኻያ ስጋዕታ ተስፋ እትረኽባ ግዜ ስለ ዘሎ ትዕግስቲ የድሊ። ቃል ኣምላኽ ክዛረብ ከሎ እዛ ትዕግስቲ እናተፈተነት ከም ትኸይድ ኣብ መክብብ ምዕራፍ 10 ጥቕሲ 3 ኩላህና ንፈልጦ፣ መንፈስ ገዛይ ኣብ ልዕሌኻ እንተተላዕለ፣ መንፈስ ገዛይ ኣብ ልዕሌኻ እንተተላዕለ፣ ትዕግስቲ ንዓበ ኣበሳ ትህድኦ እያ እሞ ስፍራኻ ኣይትሕደግ። ተዓገስ፣ ተጸበ። ዝተፈላለየ ነገራት ክመጽእ ይኽእል እዩ፣ ግን ተዓገስ። ጎይታ ክዛረብ ከሎ ኣብ ናይ መወዳእታ ብዛዕባ ምጽኣቱ ምስ ሓተትዎ ክዛረቦም ከሎ፣ ወለድን ኣሕዋትን ኣዝማድን ኣዕሩኽትን ኣሕሊፎም ክህቡኹም፣ ካባኻትኩም እውን ንሓያሎ ክቐትሉ እዮም። ወለድኻ ክቐትሉኻ ጸገም እዩ። ከምኡ ግን ክኸውን እዩ። ኣዝዩ እቲ መከራ ክመርር እዩ። ስለ ስመይ ከኣ ኩሉ ክጸልኣኩም እዩ። ግናኸ ካብ ርእስኹም ሓንቲ ጸጉሪ እኳ ኣይክትጠፍእን እያ። ዘገርም ተስፋ። ጥቕሲ 19፣ ንነፍስኹም ብትዕግስትኹም ከተጥርይዋ ኢኹም። ንነፍስኹም ብትዕግስትኹም፣ እታ ትዕግስቲ፣ እታ ቀንዲ ኣገዳሲት፣ ናብቲ ተስፋ ክንጭብጥ ከተብጽሓና እትኽእል ትዕግስቲ ምዃና ሓዝዋ። ትዕግስቲ ዘይብሎም ኣብ መገዲ እዮም ዝተርፉ። ሙሴ ኣብ መገዲ ተሪፉ። ኣይተረፈን። ከነኣን ዶ ኣትዩ ሙሴ? ናይ ኣምላኽ ሰብ፣ ናይ ኣምላኽ ባርያ፣ ገጽ ንገጽ ምስ ኣምላኽ ዝራኸብ፣ ዝዛረብ። ግና ትዕግስቲ ነበሮ። ቁልጡዕ እዩ ነይሩ። መንጸርጸሪ፣ ሕነ ክፈዲ ባዕሉ ዝደሊ ዓይነት ሰብ እዩ ነይሩ። ስለዚ እዛ ምንጽርጻር፣ እዛ ትዕግስቲ ዘይምግባር ከኣ ኣብ መገዲ እንታይ ገይራቶ? ኣብ በረኻ ተሪፉ። ከነኣን ኣይበጽሐን። ነታ ብኣምላኽ እተዋህቦ ተስፋ ኣይረኣዮን። በጃኻ ኣባርየኒ ኢሉ ለሚኑ። በጃኻ ኣንታ እግዚኣብሔር፣ ዝኹሉ ከነኣን ከይረኣኽዋ ክመውት። Please, please, Lord, help! እርያ እደሊ ኣለኹ። ኣምላኽ ምሕረቱ ጥዑም ስለ ዝኾነ ብዓይንኻ ከምዚ ቴሌቪዥን ቪዥን ገይረ ከርእየካ ኢሉ ኣርእይዋ። ካብ ዳን ክሳዕ ብኤር ሸባዕ ብምሉኡ ኣርእይዋ። ኣይትሪኣን ኢኻ ግን፣ ካብታ ፍሬኣ ኣይትቐምስን ኢኻ። እግርኻ ኣብኡ ኣይክትረግጽን እያ። ኣይተዓገስካን። ኣብ ማእከል ህዝቢ ክትቅድሰኒ ኣይፈተኻን። ንቓለይ ኣይሰማዕካዮን። ሕርቃን ወሪሩካ፣ እንጸርጺርካ። ነቲ ከውሒ ውቕዓዮ እንተበልኩኻስ ብንጽርጽሮት ደጋጊምካ ወቒዕኻዮ። ሕርቃንካ ርኢኻኒ፣ መንግስተይ ከኣ ኣብ ዝሓርቁ ሰባት ክስርታ፣ መንግስተይ ከኣ ንሓራቓት ክባ ኣይክእልን እየ፣ ሓንሳእ ከምዚ፣ ሓንሳእ ከምዚ ስለ ዝኾኑስ መንግስተይ ኣይክትጸንዕን እያ። ኖ። ኣይተዓገስካን። ስለዚ ትዕግስቲ ካብ ተስፋኻ ከጉድለካ ይኽእል እዩ። ተስፋኻ ኣብቲ ተስፋኻ ከይትበጽሕ ትዕግስቲ እንተዘይብልካ ክትተርፍ ትኽእል ኢኻ። ስለዚ ተዓገስ። ንነፍስኹም ብትዕግስትኹም ከተጥርይዋ ኢኹም። ንነፍስኹም ብትዕግስትኹም ከተጥርይዋ ኢኹም። እንተዘይተዓገስኩም ግና ንነፍስኹም ክትከስርዋ ኢኹም። ስለዚ ትዕግስቲ ኣገዳሲ እዩ። ናይ ዕብራውያን ጸሓፊ ክነግረና ከሎ ኣብነት ዝኾነና የሱስ ክርስቶስ ናይ ትዕግስቲ ኣርኣያ ከም ዝኾነ ይነግረና። ዕብራውያን ምዕራፍ 12፣ ናብቲ ሕፍረት ንዒቑ ስለቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ። የሱስ ክርስቶስ ትንሳኤ እናረኣየ ነቲ መስቀል እንታይ ገይርዎ? ተዓጊስዎ። ትንሳኤ እዩ ዝርኢ ነይሩ። እቲ ተስፋ ትንሳኤ እዩ። እቲ ክብጻሕ ዘለዎ፣ የሱስ ክርስቶስ ክበጽሖ ዘለዎ፣ ክጭብጦ ዘሎ ተስፋ ትንሳኤ እዩ። ቅድሚ ትንሳኤ ግን መስቀል ይመጽእ። እቲ መስቀል ክመጽእ ከሎ፣ መከራ ክመጽእ ከሎ፣ ኣዝዩ መሪር ነገር ክመጽእ ከሎ፣ ነቲ ኣብ ቅድሚኡ ዘሎ ሓጎስ ኢሉ መስቀል እተዓገሰ፣ ኣብ የማን ኣምላኽ ተቐመጠ ጀማርን እምነትናን ደምዳሚኣን ንኡ ንጠምት። ትዕግስቲ ከምቲ ናቱ ይሃልወና። ነቲ ተስፋ እናጠመትናስ ኣብዚ ምድሪ እዚ እናተዓገስና ንኹሉ ክንሓልፍ ቃል ኣምላኽ ይምዕደና። ምእንቲ ኸይትደኽሙ ነፍሳትኩም ከኣ ኸይሕለላ እብለን። ነቲ ካብ ሓጥኣን ኣብ ርእሱ ክንድዚ ዝኣክል ምጽራር እተዓገሰ ዘክርዎ። ነዚ ኩሉ ምጽራር ዝገጠሞስ ብበትሪ ገይሮም ኣብ ርእሱ ክወቕዕዎ ከለዉ፣ ኣኽሊል እሾኽ ኣብ ርእሱ ሃሪሞም ከእትውዎ ከለዉ፣ ብኹርማጅ ክገርፍዎ ከለዉ፣ ዎ ንጉስ ኢሎም ከላግጽሉ ከለዉ፣ ኣብ ገጹ ጡፍ ክብልሉ ከለዉ፣ በእዳዎም ክጸፍዕዎ ከለዉ፣ ምስማር ገይሮም ክሽንክርዎ ከለዉ፣ ዘይከኣል ጾር ከጽርዎ ከለዉ፣ እዚ ኩሉ ክኸውን ከሎስ ካብ ኣፉ መርገም ወይ ጸርፊ ከይተዛረበ ንኹሉ ጸይርዎ ተዓጊሱ። ስለዚ ነፍሳትኩም ከይሕለል ብፈተና ላሕ ከይብለኩም፣ ጊቭ ኣፕ ከይትገብሩ፣ ዳይቨርት ከይትገብሩ። ዳይቨርት ዝበሃል ነገር ኣሎ። ሕጂ እዚ ኣብዞም መቸም ብዙሕ እንዲ ዝመጽእ፣ እዚ ሓዳር ምስ ደንጎየን ደቂ ኣንስትዮ ዲ ዘይትገብሪ፣ ዲ እንታይ ማለት እያ? ዳይቨርት ዘይትገብሪ። ኣማኒ ክትብልሲ ኣብኡ ተሸንኪርኪ ዳይቨርት ኣግፍሕዮ ይበሃላ። ናብ ዓለም ገጽኪ ዳይቨርት፣ ዳይቨርት ምስ ገበርካ ጸገም እዩ። ዳይቨርት ሽግር ኣለዎ። ኣብቲ ዘለኻዮ ኮይንካ ተዓገስ እዩ ቃል ኣምላኽ። እቲ ተስፋ ክመጽእ እዩ። እቲ ተስፋ ክጭበጥ እዩ። ኣምላኽ ብቓሉ ተዛሪቡ እዩ። ኣምላኽ ኣይሕሱን እዩ። ከም ሰብ ኣይኮነን። ኣምላኽ ኣይጠዓስን እዩ። ተስፉ ክመጽእ እዩ። ደው በል፣ ተዓገስ። ከይትደኽሙ፣ ነፍስኹም ከይሕለላ፣ ነቲ ካብ ሓጥኣን ክንድዚ ዝኣክል ምጽራር እተዓገሰ ወዲ ኣምላኽ የሱስ ክርስቶስ ዘክርዎ ይብለና። ሎሚ ብሩኻት ኣሕዋተይ፣ ብመከራን ጸበባን እትሓልፉ ዘለኹም፣ ኣብቲ ኣምላኽ ዝኣመመልኩም ሰናይ ተስፋ ክሳዕ እትበጽሑ ተዓገሱ። መልስኹም ካብ ኣምላኽ ክመጽእ እዩ። ኣብ እምነት ደው ኢልኩም ሰናይ ገድሊ እናተጋደልኩም፣ ንኹሉ እናተጻወርኩም ብትዕግስቲ ቁሙ። እቲ ሕጂ ትሓልፍዎ ዘለኹም መከራ፣ ሕማም ድዩ ቃንዛ? እቶም ካብ ከስዕኹም ዝወፁ ውላድኩም ድዮም ዘየቕሰንኹም? ብሕማም እቶም ትፈትዎም ልብኹም ዝኸበደኩም፣ ነገራት ዘይተኸናወነልኩም፣ ዘይተሰኻዓልኩም፣ ብሓዳርኩም ዘይቀሰንኩም፣ በቲ እትርእይዎ ኩሉ ተስፋ ዝቆረጽኩም፣ ሕጂ ዘይትርእይዎ ኣምላኽ ኣብ ቅድሜኹም ዘዳለዎ ጽቡቕ ኣሎ እሞ፣ ንኹሉ ዝበጽሓኩም ከም ሓጎስ ቁጸርዎ። ልብኹም ይፈታሕ፣ ብጎይታ ተሓጎሱ። እግዚኣብሔር ይሓልየልኩም እዩ እሞ፣ ኩሉ ጾርኩም ናብ እግዚኣብሔር ደርብይዎ። ሎሚ ናብ እግዚኣብሔር ደርብይዎ ጾርኩም። ሓልዮትኩም ናብ እግዚኣብሔር ደርብይዎ። ዘጎበጠኩም ጾር ሎሚ ካብ ዝባንኩም ደርብዩ። ንልብኹም ዝኸብድ ኣብ ኣፍ ልብኹም ኮፍ ኢሉ ዓቕልኹም ዘጽብበልኩም ሎሚ ኣወግድዎ። ብኣምላኽኩም ዕረፉ። ነቶም መጨነቕትኹም ካልኣይ ግዜ ከም ዘይትርእይዎም ገይሩ ኣምላኽ ሕነ ክፈድየልኩም እዩ እሞ፣ ልብኹም ብሓጎስ እግዚኣብሔር ይጽናዕ። ተዓገሱ። ስለ ወንጌል ሓሳረ መከራ ትጸግቡ ዘለኹም፣ ዘይተኣደነ ዋጋ ትኸፍሉ ዘለኹም ቅዱሳን ኣመንቲ፣ ከምቲ ጎይታናን መድሓኒናን ዝበሎ፣ ኣብ ሰማይ ዓስብኹም ብዙሕ ክኸውን እዩ እሞ ተሓጎሱ፣ ባህ እውን ይበልኩም። ብትዕግስትኹም ነፍስኹም ከተጥርይዋ ኢኹም። እግዚኣብሔር ንማሕበሩ ይብላ ኣሎ፣ ተዓገሱ፣ ተዓገሱ። እግዚኣብሔር ኣብቲ እምነት ደው ኢልኩም በዲህኩም ትጽበይዎ ጸኒዕኩም እትቃለሱ፣ ኣብ እምነት ዘለኹም ተዓጊስኩም ብሬክትሩ ክመጽእ እዩ። እግዚኣብሔር ክመጽእ እዩ፣ ነቲ ዝበሎ ክፍጽሞ እዩ። ኣምላኽ ኣይሕሱን እዩ። ኣምላኽ ከም ሰብ ኣይኮነን። ኣምላኽ ዝበሎ ዝገብር ኣምላኽ ስለ ዝኾነ ተዓገሱ። ደው በሉ። እግዚኣብሔር እቲ ዝበሎ ክገብሮ እዩ። ኣነ ንኣምላኽ ይኣምኖ እየ። ከምቲ ጳውሎስ ዝበሎ፣ ከምቲ ዝበለኒ ከም ዝገብሮ ይኣምኖ እየ። ከምቲ ዝበሎ ኸዓ ክኸውን እዩ። ናይ ግዜ ጉዳይ እዩ። እዚ ትሓልፎ ዘለኻ መከራ ክሰርሐካ እዩ። ተኾልዐ ገይረ ከውፃካ እዩ። ከምቲ ብሩር ብሓዊ ዝኹላዕ፣ ወርቂ ኸዓ ብሓዊ ዝፍተን፣ ተፈቲኑ ምስ ወፀ ኸዓ ኣዝዩ ዝበርህ፣ ከምኡ ከብርሃካ ስለ ዝደለየ እዩ እግዚኣብሔር መከራ ዘሕልፈካ ዘሎ። ብብዙሕ ነገር ንሓልፍ ኢና እሞ፣ እቲ ብብዙሕ ንሓልፎ ኸዓ ከስግረና እዩ እግዚኣብሔር። ክንሓልፍ ከለና ርእየና ኣሎ፣ ርእየካ ኣሎ፣ ይርእየክ ኣሎ። እትሓልፍዮ ዘበለ ኣብ ኢድ ኣምላኽ ኮይንኪ ክትሓልፍዮ ዘለኺ፣ ኣብ ኢድ ኣምላኽ ኮይንካ ኢኻ ትሓልፎ ዘለኻ። ኢዱ ሒዛትካ ኣላ፣ ኢዱ ኸዓ ኣይትርብርብን እያ። ካብቲ ሓዊ ከተውፃካ እያ፣ ካብቲ ማዕበል ከተውፃካ እያ። መዓልቲ ይመጽእ ኣሎ። ግና እግዚኣብሔር ተዓገሱ ይብል ኣሎ። ተዓገሱ፣ ከስግረኩም እየ እሞ ተዓገሱ። እግዚኣብሔር ዝገብሮ ነገር ኣለዎ። ኣብ መዝሙር ዳዊት ምዕራፍ 70 መወዳእታ እታ ቃል እቲኣ ክንብላ ኢና እሞ ክንውድእ ኢና። ሓጎስ ኣብ ልብኹም ይፍሰስ። እግዚኣብሔር ንልብኹም የሐጉሶ። ሓጎስ እግዚኣብሔር ኣብ ነፍስኹም ይምጻእ። ሓጎስ እግዚኣብሔር ሓይልኹም ይኹን። ቃል ኣምላኽ ከምዚ ይብል፣ ምዕራፍ 70 ጥቕሲ 4 መዝሙር ዳዊት፣ እቶም ዝደልዩኻ ኩሎም ብኣኻ ባህ ይበሎምን ይተሓጎሱን። ንኣምላኽ ዝደልዩ እንታይ ይኾኑ? ባህ ይበሎም፣ ይተሓጎሱ። ኣምላኽ ዝኣክል ህያው ዝኾነ እግዚኣብሔር ሒዝና ንተሓጎስ፣ ልብና ባህ ይበሎ። ድሕሪኡ እንታይ ይብል? እቶም ምድሓንካ ዝፈትዉ ኸዓ ኩሉ ግዜ ኣምላኽ ልዕል ይበል ይበሉ ይብለና። ኩነታትና ብዘየገድስ ምድሓኑ እንጽበ እንታይ ክንብል ኢና? ኣምላኽ ንስኻ ልዕል በል ክንብል ኢና። ክብሪ ንኣምላኽ ይኹን። ብኹነታትና ኩሉ ኣምላኽ ይኽበር። ኣሜን ዶ? ሎሚ እግዚኣብሔር ብመንፈሱ ኣብ ልቢ ነፍሲ ወከፍና ሓጎስ ከፍስስ።